ክቡራን ተኸታተልቲ መደብና፣ ከመይ ውዒልኩም፣ ከመይ ሓዲርኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን እዩ። ክቡራን ተኸታተልቲ መደብና፣ እንቋዕ ብሰላም ኣራኸበና። ድሕናይ ሓጋይ ዕረፍቲ ናይ ክልተ ሰሙን፣ ሎሚ ዕለት 12 ነሓሰ 2017 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ፣ እንሆ መደብና ከምቲ ልሙድ ቀዳም ቀዳም ንዓኹም ንግዱሳት ሃገራውያንን ፈተውትን መደብና እንሆ ንጅምር። መደብና መደብኩም መደብ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን እምበኣር ከምቲ ልሙድ ብክልቲኦም ዕላዋን ቋንቋታትና ኣብ ቀዳምን ቀዳም ቀዳም ዝፍኖ እንሆ ሎሚ ክንጅምር ኢና። መጀመርታ ድሕሪ ሓጋይ ማለት እዩ። እንቋዕ ብሰላም ኣራኸበና ብምባል ንኸፍቶ። እንሆ ድሕሪ ሰለስተ ሰሙን ንራኸብ ኣለና። እምበኣረይ ግዱሳት ተኸታተልቲ መደብና፣ ኣብ ዙርያ እዚ ሰለስተ ሰሙን ዝተጋጠሙ ንዓናን ንህዝብናን ንሃገርናን ንዓለምናን ዝትንክፉ ኣገደስቲ ዝበልና ለቒምና ክነቕርበልኩም ክንፍትን ኢና። ከምቲ ልሙድ ዘለኩም ርእይቶ፣ ሓበሬታ፣ ሰላምታ ኸዓ ጀምሩ፣ ሓንጎፋ ኢልና ንቕበሎ። ዝኾነ ይኹን ናይ ምርጫ ደርፊ፣ ኣገዳሲ ርእስቲ፣ ምኽሪ፣ ምዕዶ፣ ሓበሬታ ንህዝብን ንሃገርን ዘተሳስን ምስ ዝኸውን ሓንጎፋ ኢልና ደጊምና ነብሎ። ቀጥታ ኣብ ስቱድዮ ምሳና ክሳተፉ ምስ ትደልዩ ኸዓ ናይ ስቱድዮና ቁፅሪ ስልኪ ከምቲ ልሙድ 031261090 ኮይኑ፣ ካብ ወጻኢ ምስ ዝኸውን ከዓ 004631261090 ኢልኩም ክትረኽቡና ትኽእሉ። ንኹሉ ዘጠቓልል ግን ኣብ ድምፂ ሓርነት ጂሜይል ኣቲኹም ከዓ ርእይቶኹም ክትጽሕፉልና ብኤሌክትሮኒካዊ ደብዳቤ ነዘኻኽር። ኣብ መጨረሽታ ክቡራን ተኸታተልቲ መደብና እምበኣር ናይ ሎሚ ኣዳለውትን ኣቕረብትን ከምቲ ልሙድ ናይ ትግርኛ ፀሃይ ቀለታን ባይረ ገብረ ወልድን ከነንብብ ኢና። ከምኡ ኸዓ ናይ ቋንቋ ዓረብ ማሕሙድ እስማዒል ኢና። ሰናይ ምክትታል። ድሕሪ ቁሩብ ደቂቃ በርስ ዜና ክንኣቱ ኢና። ኣርእስተ ዜና ዕለት 12 ነሓሰ 2017 ዓመተ ምህረት ፈረንጂ። ኣስመራ። ህቡብ ደራፋይ ኣልኣሚን ዓብደለጢፍ ካብዛ ዓለም ተፈልዩ። ሽወደን። ኣብ ሃገር ሽወደን ዝነበረ ናይ ሰለስተ ሰሙን ቅልውላው ኣብ ስሩዕ ቦትኡ በጺሑስ፣ ሶሻል ዲሞክራትና ኸኣ ዝለዓለ ተቐባልነት ትረክብ ከም ዘላ ተሓቢሩ። እንደገና ሽወደን። ሓደ ኣባል ናይ ሚልዮ ፓርቲየት ግዕዙይ ጸርፊ ንሶማላውያን ስለ ዝጸረፈ ካብቲ ሰልፊ ተሰጒጉ። ጀርመን። ኣገዳሲ ቁም ነገር ዘንጸባርቑ ፈስቲቫል 2017 ፍራንክፎርት ኣብ ዝሓለፈ ቀዳም ሰንበት ብዓወት ተዛዚሙ። እንደገና ጀርመን። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ተጋዳላይ መንግስተኣብ ኣስመሮም ምስ ድምፂ ኣሜሪካ ሙሉእ ዓለም ኣቃሊዑ። ኢጣልያ። ውፉይ ኣባ ሙሴ ዘርኣይ ዘይሕጋዊ ምስግጋር ስደተኛ ብምጥርጣር ፖሊስ ናይ ሃገር ኢጣልያ ትዕዝብትን መርመራን ኣካይዱ ከም ዘለዉ ተፈሊጡ። ኤሮጳ። ፈረንሳ። እንደገና ኩነታት ስደተኛ ኤርትራውያን ብፍላይ እንዳመረረ እንዳኸፍአን ይኸይድ ኣሎ። ናብ ዓባይ ብሪጣንያ ንምስጋር ዝሓለነ ኤርትራዊ ብሓደ ማኪና ከም ዝሞተ ተፈሊጡ። ብምቕጻል እንደገና እቲ ግናይ ባሕሪ ናይ ማእከላይ ከይከውን በቲ ሓደ ወገን እውን እንተኾነ ካብ ሶማልያውያንን ኢትዮጵያውያንን ንየመን ክኣትዉ ዘገርም ግፍዒ ወሪድዎም። ሱዳን። መንግስቲ ሱዳን ምስ ዘለዋ ዘይቅኑዕ ርክብ ምስ መንግስቲ ህግደፍ 40 ኤርትራውያን ንምስጓግ ትዳሎ ከም ዘላ ተፈሊጡ። ናይ መወዳእታ ዜናና ኸኣ ስዑዲ ዓረብ ሕጋዊ መንበሪ ፍቓድ ዘይብሎም ወጻእተኛታት ናይ መወዳእታ መጠንቀቕታ ኣተሓላሊፉ ዝብሉ ክኾኑ እዮም። ናይ ሓዘን መግለጺ። ገዲም ውሩይ ስነ ጥበባዊ ኣልኣሚን ዓብደለጢፍ ብ7 ነሓሰ 2017 ኣብ መበል 78 ዕድሚኡ ካብዛ ዓለም ብሞት ከም ዝተፈለየ ብዝተፈላለዩ ማዕከናት ዜናታት ናይ መርድእ ዜና ክንከታተል ጸኒሕና። ሰልፊ ዲሞክራሲ ህዝቢ ኤርትራ ብሕልፈት ህይወት ናይዚ ነባር ስነ ጥበባዊ ዓሚቕ ሓዘኑ ኸኣ ይገልጽ። መምህርን ናይ ሙዚቃ ክኢላን ኣልኣሚን ዓብደለጢፍ ብዘይካቲ ኣብ 60ታት 70ታት ኣባል ማሕበር ቲያትር ኣስመራ ማትኣ ኮይኑ ዘበርከቶ ሓርበኛውን ባህላውን ደርፍታት፣ ኣባል ማሕበር ሸውዓተ ጀሚሩ ክሳብ ሜዳ ኤርትራ ፖለቲካ ተሳትፎ ዝነበሮ እዩ። ኣልኣሚን ዓብደለጢፍ ብትግረ ብትግርኛ ዘበርከቶ ደርፍታት ብዘይካቲ ንቓልሲ ኣንጻር መግዛእቲ ዘለዓሉ ምንባሮም ቋንቋን ባህልን ኣብ ምዕባል እውን ዓብዪ ግደ ከም ዝነበሮ ይፍለጥ። ብፍላይ ከኣ ሰብ ንኸብዱ ጥራሕ ኣይኮነን ዝነብር እትብል ደርፊ መለለይቱ እያ። ሰልፊ ዲሞክራሲ ህዝቢ ኤርትራ ናይ ሓዘኖም ተኻፈልቲ ምዃንና እናገለጸና፣ ንቤተሰቡ ጽንዓት ይሃቦም፣ ንመዋቲ ድማ መንግስተ ሰማያት የዋርሶም ይብል። ከም ሬድዮ ድምፂ ሓርነት ኣህጉራዊ ውህደት ከኣ ንመምህር ኣልኣሚን ዓብደለጢፍ እቲ ዘይሕለል ናቱ ሞያ ዘይሃስስ ነባሪ ስለ ዝኾነ፣ ኣብ ክንዲ ናይ ሓዘን ደርፊ በታ ንሱ ንመጀመርታ ዝደረፈላ ዝዓበየላ ዓባይ ሻውል ኣቢልና ኢና ክንዝክሮ ጸኒሕና። ሽወደን። ኣብ ዝሓለፈ ሰለስተ ሰሙን ኣብ ሃገር ሽወደን መንግስቲ ብፍላይ ኣብ ናይ መጓዓዝያ ሚኒስተር ዝተረኽበ ላሕኹ ሃገራዊ ምስጢር ክልተ ሚኒስተራት ካብ ስልጣኖም ክወርዱ እንከለዉ፣ ንዖም ዝትክእ ኸኣ ምክልኻል ሚኒስተር ግን ኣብ ቦትኡ ከም ዘሎ ተፈሊጡ። ብድሕሪኡ ኣብ ብዙሕ ማዕከናት ዜና ክቃላሕ ከም ዝነበረ ሃገር ሽወደን ብግቡእ ነቲ ጉዳይ ብምልካት ለባም ዝኾነ መዕፀዊ ከም ዝገበረሉ መራሕ መንግስቲ ሃገር ሽወደን ኣብ ዝሃቦ ኣዋጅ ኩሉ ህዝቢ ዓጊቡ። ናይ ምክልኻል ሚኒስተር እውን ሓደ ካብቶም ካብ መዝነቱ ውረዱ ዝበሉ እቶም ናይ ኣሊያንስ ዝበሃሉ ናይ የማን ሰልፍታት፣ እሱ ግን ኣነ ብልክዕ ንድሕነት ሃገረይን ህዝበይን ተኸላኺለ ናተይ ጉዳይን ናተይ ሓላፍነትን ከኣ ማንም ኣይበልኩም ብምባል፣ እዚ ኸኣ ብምሉእ ድምፂ ክቕጽል ከም ምክልኻል ሚኒስተር ተወሲኑ። ከምዚ ኢሉ እንከሎ ኣብ ዝተፈላለዩ ኩርናዓት ምናልባሽ ናይ ውሽጣዊ ጉዳይ ሚኒስተር ዝነበረ እውን እንተኾነ፣ በቲ እሱ ምናልባሽ ንመራሕ መንግስቲ ስቴፋን ሎቨን ኣይሓበርካም ዝብል ክሲ ዘቕረብሉ፣ እሱ እውን ካብ ስልጣኑ ኣልጊሱ፣ ሕጂ ግን ናይ ሶሻል ዲሞክራትና ናይ ኣባላት ባይቶ መራሒ ክኸውን ዓቢ ሓላፍነት ተሰኪሙ ከም ዘሎ፣ እቲ ጉዳይ ከኣ ብጽፉፍ ኣብ ዜናታት መዐቀኒ ናይ ህዝቢ ሓተታ ሶሻል ዲሞክራትና ዝለዓለ ነጥቢ ተቐባልነት ኣብ ህዝቢ ከም ዘለዋ ተቓሊሑ። ናይ ሚልዮ ፓርቲየት ወኪል ዝነበረ ኣብ የርፈላ ኮሚዩን በቲ ዘይሓላፍነታዊ ኣገባብ ጠባያቱን ባህርያቱን ከምቲ ኣብ ማዕከናት ዜና ስቶክሆልም ዲሬክት ዝበሎ፣ እዚ ሰብ እዚ ሰኺሩ ነይሩ፣ ንሶማልያውያን ከኣ ካንሰር ትሩሞር ናይ እንታይ እዛ ግናይ መንሽሮ እዮም ኢሉ ንሶማልያውያን ብምጽራፉ፣ በቲ ዝገበሮ ገበን ኣብ 2016 ሰነ፣ ስለዚ ነዚ ጉዳይ እዚ ስለ ዝተረጋገጸ ካብቲ ሰልፊ ከም ዝተባረረ ማዕከናት ዜና ኣፍሊጠን። ጀርመን። ፌስቲቫል 2017 ፍራንክፈርት ነዊሕ ግዜ ዝተገብረሉ ሓበሬታ እንሆ እምበር ብኣገዳሲ ቁም ነገር ዘንጸባርቑ ፌስቲቫል ፍራንክፈርት 2017 ኣብ ዝሓለፈ ቀዳም ሰንበት ብዓወት ተዛዚሙ። ኩሉ ኣባል ሰልፊ ዲሞክራሲ ህዝቢ ኤርትራ ኣብ ዞባ ኤውሮጳ፣ ወከልቲ ዕዱማት፣ ኣሓት ውድባት ህዝብን ካብ 4ን 5ን ነሃሴ ኣብ ፍራንክፈርት ዝተኻየደ ፌስቲቫል ምስታፎም፣ ብዘይካ እዚ እውን ሰንበት ድሕሪ ቀትሪ ኣብ ቦምበር ሰልፊ ዲሞክራሲ ህዝቢ ኤርትራ ተጋዳላይ መንግስቲ ኣብ ኣስመሮም ዝበርሖ ናይ ኣባላት ሰልፊ ጥራሕ ኣኼባ ተኻይዱ። ንዲሞክራሲ ካብ ዝሕለቑ ንጡፋት ወይዘሮ ሳልዋ ኡምሬታል ኣብ ወሽመጥ ዓረብ ዝመጸት ኣምባሳደር ዓንደብርሃን ወልደጊዮርጊስ ካብ ባርሸሎና ስፔን ኣብ ኤርትራዊ ፈስቲቫል ፍራንክፈርት ጀርመን ዝመጸ እዚ ስዕብ ናይ ምዕሩግ ፈስቲቫል ፍጻሜ ጽማቕ እዩ። ናይዚ ምሉእ ፍጻሜ ሓበሬታ ትሕዝቶ ኣብ ዝቐረበ መደረታት ብኤርትራዊ ቋንቋ እንግሊዝን ትግርኛን ክስዕብ እዩ። ፍጻሜታት ቀዳማይ መዓልቲ ዓርቢ 4 ሰነ 2017 ደድሕሪ እቲ መእተዊ ቃል ኣቶ ተስፋማርያም ክብረኣብ ኣቦ ወንበር ኤርትራዊ ዲሞክራሲያዊ ማሕበር ቀሪቡ። ስዒቡ ኣጋይሽ ካብ ዝተጋብእሉ መደባት ናይ ቀጻሊ ቀዳመ ሰንበት እንታይ ከም ዝኾኑ ሓቢሩ። በዚ መሰረት እዚ ዕለት ሰለስተ ተግባራት ተፈጺሙ። ከይተርፍ ነዊሕ ተጓዒዞም ተሳቲፎም ናይ መጀመርያ ፍጻመ ናይዚ ዕለት እዚ ብምስሊ ዝተሰነየ ኤርትራዊ ናውቲ ገዛ ኣወጋግና ዘርኢ ጭርሖታት ዝተሰነየ ብቕዓት ኤርትራዊ ኣገደ ንገዛእ ርእሳ ኣብ ድርብ ወጽዓ ነጻ ንምውጻእ ዘርኢ ኢደ ጥበብ ናይ ደቂ ኣንስትዮ። ናይ ዕለ ካልኣይ ፍጻሜ ንግንዛቤ ኣገዳስነት ዲሞክራስን ግዝኣተ ሕግን ዝምልከት ክልተ ላዕለዎት ካድር ሰልፊ ዲሞክራሲ ህዝቢ ኤርትራ ኣሕዋት ድራር ማንታይን ኣብ ኔዘርላንድ ማለት ሆላንድ ጎይትኦም መብራህቱ ካብ ዓባይ ብሪጣንያ ዝተመርሐ ዓውደ መጽናዕቲ ድሒሩ። መደቦም ኣብዚ ሒዝናዮ ዘሎና ዓመት ኣብ ሃገር ኖርወይ ፍራንት ፋውንዴሽን ዝተባህለ ትካል ዲሞክራሲ ሰብኣዊ መሰላት ምትብባዕ ዝተዋህበ ኣስተምህሮ ብኣካል ተሳቲፎም መሰረት ገይሩ ዝተሰናደአ ካብ ተሳተፍቲ ሓሙሽተ ጉጅለታት ዝተሳተፉ ዓውደ መጽናዕቲ ብሓጺር መግለጺ ሓበሬታ ምክልታትን ትግርኛን ዝተሰናደአ ነበረ። ናይዚ ዕለተ ዓርቢ ካልእ ፍጻሜ ከኣ ሓጺር ግና ድማ ሰሓቢ ወናት መንእሰያት ተመርሐ ሙዚቃን ሳዕስዒትን ነይሩ። ፍጻሜ ካልኣይ መዓልቲ ቀዳም እቲ ዝዓበየ ናይ ኣቦ ወንበር ሰልፊ መደረ መልእኽቲ ምሕዝነት ኣሓት ውድባት ዝቐርብሉ ናይ ፌስቲቫል ዘተ ዕለት ነይሩ። እቶም ቃሎም ምሕዝነት ዘስምዑ መልእኽቲ ናይ ኣቦ ወንበር ማሕበር ሰላም ሽወደን፣ ኣቦ ወንበር ምሕዝነት ኤርትራዊ ባህላዊ ማሕበር ኤርትራ ኣብ ልብና ኣቶ ቶማስ ማንግስቶን ብሓው ፀሃይ ቀለታ ኣባል ናይ ፈጻሚ ሽማግለ ኣብዘን ክልተ ማሕበራት፣ ካልኣይ ኣቶ ዓብደልዓዚዝ ኣንዋር ኣባል ሰልፊ ናህዳ ኤርትራ፣ ሳልሳይ ኣቶ እድሪስ ሑመድ ካብ ተጋድሎ ሓርነት ኤርትራ፣ ራብዓይ ኣቶ መንግስተኣብ ኣፈወርቂ ካብ ሰልፊ ዲሞክራሲ ኤርትራ፣ ሓምሻይ ኣቶ ሰመረ በያን ካብ ግንባር ዲሞክራሲያዊ ሓድነት ኤርትራ፣ ሻድሻይ ኣቶ ክብረኣብ ምስግና ካብ ሰውራዊ ዲሞክራሲያዊ ግንባር፣ ሻብዓይ ኣቶ ካሕሳይ ብርሃነ ካብ ህዝባዊ ዲሞክራሲያዊ ምንቅስቃስ ስምረት ኤርትራውያን ንፍትሒ፣ ሻምናይ ኣቶ ገብረ ህይወት ክፍሌ ካብ ኤርትራዊ ስምረት ዲሞክራሲያዊ ለውጢ፣ ከምኡ እውን ወይዘሮ ኣልጋነሽ ኢሳቅ ካብ ቤት ጽሕፈት ደቂ ኣንስትዮ ሰልፊ ዲሞክራሲ ህዝቢ ኤርትራ ኣብቲ ናይ ቀዳም መደብ ጓይላን ሳዕስዒትን ቀጺሉ። ሳልሳይ መዓልቲ ፌስቲቫል ዝዓበየ መደብ ናይ ሰንበት ኣባል ሰልፊ ጥራሕ ዝተሳተፎ ኣባል ሰልፊ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ መንግስተኣብ ኣስመሮም ዝተመርሐ ብዛዕባ ፌስቲቫል ዝተኻየደ ኣኼባ ነይሩ። እዞም ኣብ ዝተፈላለየ ከተማታት ኤውሮጳ፣ ዓባይ ብሪጣንያ፣ ሆላንድ፣ ኖርወይ፣ ሽወደን፣ ጀርመን፣ ስዊዘርላንድ፣ ኢጣልያ፣ ከምኡ እውን ኣብ ሕቡራት መንግስታት ኣሜሪካን ካናዳን ዝተሳተፉ ኣባላት ሰልፊ ንእግረ መገዶም ናይ ሓባር ድራርን ዕላልን ኣካይዶም እቲ ዕዉት ፌስቲቫል ተዛዚሙ። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ሓው መንግስተኣብ ኣስመሮም ምስ ሬድዮ ድምፂ ኣሜሪካ ክፍሊ ትግርኛ ቃለ መጠይቕ ኣካይዱ። ኣብቲ ብዕለት 27 ሓምለ 2017 ዝተቓልሐ ቃለ መጠይቕ ንነብሱ ምስ ሰማዕቲ ድሕሪ ምልላይ ንዕላማ ዑደት ናይ ሰሜን ኣሜሪካን ካናዳን ብዝምልከት ተሓቲቱ ኣብ ዝሃቦ መልሲ መገሽኡ ሰልፊ ዲሞክራሲ ኣብ ቀረባ ዘውፅኦ እማሜ ንሓባራዊ ስራሓት ፖለቲካዊ ውድባት ኤርትራዊ ህሉይ ንጥፈታት ሰልፊ ዲሞክራሲ ህዝቢ ኤርትራ ንምብራህን ተዛማዲ መልእኽትን ምትሕልላፍን ምዃኑ ገሊጹ። ኣብዚ ቃለ መጠይቕ ትሕዝቶ እቲ እማሜ ብሓጺሩ ኣብርሂዩ። ኣብ ኣተሓሕዛ ድማ ብመሰረቱ እቲ እማሜ ናይ ፖለቲካዊ ውድባት ዘቕንዐ ምዃኑ ኣብ ዘካይዶ ዘሎ ኣኼባታት ግና ካብ ኩሉ ወገናት ክሳተፍዎ ዝጸንሑ ጠቒሱ፣ ሰልፊ ዲሞክራሲ ህዝቢ ኤርትራ ነቲ እማሜ ኣውፂኡ ናብ ፖለቲካዊ ውድባት ሰልፍታት ልኢኹ ስቕ ዝብል ዘይኮነስ ምስ ዝምልከቶም ቀሪቡ ክዛረብ ምዃኑ ከዓ ሓቢሩ። ሓው መንግስተኣብ ጠንቂ ምፍልላይ ምፍንጫል ውድባት ኤርትራ፣ ይቕሬታ፣ ጠንቂ ናይ ምፍልላይ ውድባት ኤርትራ እንታይ ምዃኑ ተሓቲቱ ኣብ ዝሃቦ ምላሽ ገምጋም ሰልፊ ዲሞክራሲ ህዝቢ ኤርትራ መሰረታዊ ዘይኮነ ጉዳያት ውድድር ቀዳምነታት ብግቡእ ክትሰርዕ ዘይምብቃዕ፣ ህዝቢ እውን ነቲ ጉጉይ ጉጉይ፣ ነቲ ሓቂ ሓቂ ወይ ከዓ ነቲ ቁኑዕ ቁኑዕ ዘይምባሉ ከምታ መባእታዊ ዝጸንሐት ጠንቅታት ኣስፊሩ። ኣቶ መንግስተኣብ ብዛዕባ ህሉው ሓጎጽጎጽ ኣብ ሰልፊ ዲሞክራሲ ህዝቢ ኤርትራ ዘቕረቦ ሕቶ ክምልስ እንከሎ፣ እቲ ጸገም ኣብ ውሱን ክሊ መሪሕነት ዞባ ኣሜሪካ ተፈጢሩ ዝነበረ ብቅዋማውን ሕጋውን መንገዲ ዝእለ ዘሎ ብምዃኑ ከኣ ጠቒሱ። ነቲ መሪሕነት ዕልዋ ኣካይዱ ዝበሃል ከብርህ እንከሎ፣ መሪሕነት ኣብ ታሕቲ ወሪዱ ዕልዋ ከም ዘየካየደ፣ ኣንጻር ንጉዳይ ብሕጋዊ ስርዒታዊ ኣገባብ ግቡእ መልክዕ ከትሕዝ እዩ ሓቢሩ። እዚ ዘሎ ኩነታት ተቓውሞ ህዝቢ ተስፋ ዘቑርጽ ዘሻቕሎን ዶ ኣይኮነን ንዝብል ሕቶ፣ ኣብዚ እዋን እዚ ህዝቢ ኤርትራ ኣብ ውሽጢ ኮነ ኣብ ወጻኢ መብዛሕትኡ ናይ ስቕ ደረጃ ሒዙ ኣሎ። እንተኾነ ኣብ ግዜ ናብ ግዜ ወጽዓ ስርዓት ህግደፍ ኩሉ ተቓውሞ ብግቡእ እናበርሃሉ ይመጽእ ብምህላዉ ከኣ ገሊጹ። ሓው መንግስተኣብ ኣስመሮም ኣብ ዝሓለፈ ወርሒ 2017 ጀሚሩ ኣብ ዝተፈላለዩ ከተማታት ኣሜሪካን ካናዳን ናይ ኣባላት ሰልፊን ክፉት ህዝባዊ ኣኼባታት ምክያድ ከም ዝጸንሐ ከኣ ብሰፊሑ ኣብሪሁ። ፖሊስ ኢጣልያ ስደተኛታት ንምሕጋዝ ዝነጥፍ ዝነበረ ኤርትራዊ ኣባ ሙሴ ዘርኣይ ብዘይሕጋዊ ምስግጋር ስደተኛ ይምርምር ኣሎ። ፖሊስ ኢጣልያ ብዕለት 10 ኣጎስት ከም ዝተፈልጠ፣ ቀሺ ሙሴ ዘርኣይ ብዘይሕጋዊ ምስግጋር ስደተኛ ይምርመር ከም ዘሎ ማዕከናት ዜና ናይታ ሃገር ሓቢረን። ካብ ባሕሪ ሓደጋ ንዘጋጥሙ ይኹኑ ካልእ ከበድቲ ጸገማት ዝወድቁ ስደተኛ ንምሕጋዝ ግኑን ስም ዘለዎም ኣባ ሙሴ ዘርኣይ ህይወት ኣማእታት ስደተኛታት ንምድሓን ዝገበርዎ ጻዕሪ ኣብ 2015 ንስልማት ኖቤል ተሓጽዩ ምንባሩ ኣይርሳዕን። ኣብ ምትሕግጋዝ ስደተኛ ግብረ ሰናይ ንጥፈታት ተዋፊሩ ኣጀንሳ ሓበሻ ዝተባህለ ወግዓዊ ማሕበር ዘካይዱ ዘሎ ኣባ ሙሴ ዘርኣይ፣ እዚ ኣኽባር ሕጊ ትራፓኒ ቀሪቡ ዘሎ ክሲ መርመራን ነቲ ቀሪቡሉ ዘሎ ክሲ ብምንጻግ ዕላምኡ ህይወት ሰባት ንምድሓን ምዃኑ ከኣ ደጊሙ ኣነጺሩ። ኣብ ማእከላይ ባሕሪ ምጥሓል ሓደጋ ዘጋጥም ዘሎ ናይ ኣባ ሙሴ ዘርኣይ ኣብ ዝድውልሉ፣ ንሱ ድማ ተመሊሱ ናይ ሓይሊ ባሕሪ ኢጣልያን ኣብ ምድሓን ስደተኛ ዝተዋፈሩ ትካላትን ብምድዋል ህይወት ኣሽሓት ከም ዘድሓነ ሰነዳት የረጋግጹ። ፖሊስ ኢጣልያ ብዘይሕጋዊ ምስጋር ስደተኛ ዝህደን ልዑል ገበነኛ ብዝብል መድሃኔ ተስፋማርያም በርሀ ተራ ኤርትራዊ ስደተኛ ካብ ካርቱም ብጌጋ ኣምጺኡ ክሳብ እዚ እዋን ኣሲርዎ ኣሎ። ኢጣልያ ከምቲ ንፈልጦ እቲ ወዮ ናታ ንሓማታ ከይኮነ ይኹን ኣይተርፍን እዩ። ከም ሬድዮ ድምጺ ሓርነት ከኣ ኣብ ጎኒ ኣባ ሙሴ ዘርኣይ ንሓቅን ንቕንዕናን ከም ዝዕወቱ ኣይንጠራጠርን። ኩነታት ስደት ኤርትራዊ እንደገና እንዳመረረ ኸይድ ኣሎ። ኣብ ደቡብ ፈረንሳ ተበጊሱ ናብ ብሪጣንያ ክሓልፍ ዝሓለነ ብሓደጋ መኪና ህይወቱ ስኢኑ። ኣብ ሰሜን ፈረንሳ ናብ ብሪጣንያ ንምስጋር ዝሓለነ ኤርትራዊ ከም ምዃኑ ዝተገልጸ መንእሰይ ብሓደጋ ማኪና ህይወቱ ከም ዝጠፍአ ማዕከናት ሓቢረን። እቲ ኣብ ዳንኬርክ ዝተባህለ ከባቢ ካሌ ዝተበገሰ መንእሰይ ኣብ ሓንቲ ናይ ጽዕነት መኪና ተሓቢኡ ድሕሪ ምስቃሉ፣ እታ ማኪና ኣብ ክንዲ ናብ ብሪጣንያ ናብ ቤልጁም ተቕንዕ ከም ዘላ ምስ ፈለጠ፣ መኻይን ብናህሪ ኣብ ዝጓዓዛሉ ዝነበራ ኣውራ ጽርግያ ዘሊሉ ክወርድ ኣብ ዝፈተነሉ እዋን ብኻልእ ማኪና ተረጊጹ ዓርቢ 4 ነሓሰ ኣብ ለይቲ ዘውግሕ ህይወቱ ሓሊፉ። እቲ መንእሰይ ብምዃኑ ዝሓበራ ማዕኸናት ዜና ፈረንሳ መንነቱ ግን ብንጹር ኣይሓበራን። ናብ ዓባይ ብሪጣንያ ንምስጋር ዝሓለኑ 10 ዝኾኑ ስደተኛታት መኻይን ብናህሪ ናብ ዝሕምብብሉ ኣውራ ጎደና ብምእታው ናይ ጽዕነት መካይን ብምዕጋት ክስቀሉ ኣብ ዝፈተኑ እውን ሓንቲ ብፖላንዳዊ እትምራሕ መኪና ምስ ካልኦት መኪና ተጋጭያ ዝተፈጥረ ባርዕ ሓዊ እቲ መራሕ መኪና መይቱ ዝዝከር እዩ። መንግስቲ ፈረንሳ ኣብ ካሌን ደቡባዊ ከተማ ፓሪስን ኣብ ጎደናታት ዝተኣኻኸቡ ስደተኛታት ንምብታን ተደጋጋሚ እዋን ስርሒታት ዘካይድ ዘሎ እኳ እንተኾነ፣ ኣብ ነፍሲ ወከፍ መዓልቲ ኣብ ኢጣልያን ካልኦት ሃገራትን ዝውሕዙ ዘለውን ዝርከቡ ኣማእታት ሓተትቲ ዕቑባ ከባቢ ደጋጊሞም ተኣኻኺቦም እዮም ኣብታ ሃገር ዝረኣዩ ዘለዉ። ሱዳን፣ ይቕሬታ፣ ሶማል። ኣስታት 50 ስደተኛ ኢትዮጵያውያንን ሶማላውያን ዘስግሮም ዝነበረ ሰብ ኣብ ቀይሕ ባሕሪ ከም ዝጠሓሉ ተፈሊጡ። ኣብ ኢትዮጵያ፣ ሶማልን የመን ዝተበገሱ ኣስታት 50 ስደተኛታት በቲ ዘስግሮም ዝነበረ ሰብ ኣብ ቀይሕ ባሕሪ ከም ዝጠሓሉ ይግለጽ እንከሎ፣ ኣህጉራዊ ማሕበር ስደተኛታት ዝዘርግሖ መግለጺ ዛጊት ብዘካየዶ ዳህሳስ 25 ሬሳታት ከም ዘውጽአ ፈሊጡ። መራሒ ናይታ ቁጽሮም ብልክዕ ዘይተነጸረ ስደተኛታት ኢትዮጵያን ሶማልያውያን ጽዒና ናብ ገምገም ባሕሪ የመን እትጽጋዕ ዝነበረት ጃልባ ሓለዋ ገምገም ባሕሪ ድሕሪ ምዕዛቡ ነቶም ስደተኛታት ብሓይሊ ናብ ባሕሪ ክዘሉ ከም ዝገደደ፣ ንገሊኦም ባዕሉ ከም ዝደፍኦም ዘመልክት ጸብጻብ እቲ ኣህጉራዊ ትካል ሓቢሩ። የመን ኣብ ኲናት ሰብኣዊ ቅልውላው ተሸሚማ እኳ እንተላ፣ ናይ ሳውዲ ዓረብ ካልኦት ሃገራትን ወሽመጥን ንምስጋር ዝሓለኑ ዜጋታት ቀርኒ ኣፍሪቃ ማእከላይ ባሕርን እናሰገሩ ናብቲ ሃገር ብዘይሕጋዊ መገዲ ክኣትዉ ከም ዘለዉ ይፍለጥ። ካልኦት ምንጪ ናባና ዝመጸ እንተሃልዩ፣ ኣብ የመን ኤርትራውያን እውን ጌና ደሃይ ወይ ከማን ረዳኢ ኣልቦ። ሓንቲ ሓፍትና ካብ የመን ደዊላ፣ ልዕሊ 100 ዝኾኑ ኤርትራውያን ዳርጋ ዓመት ተኣሲሮም ከም ዘለዉ ሓድሽ ሓበሬታ መጺኡ ኣሎ። እዚ ኸኣ ንኹለን ተንቀሳቐስቲ ሰብኣዊ መሰላት ክንሕብር ከም ምዃንና ንሕብር። ሱዳን ናብ ሊብያ ክሰግሩ ዝሓዘቶም ኣስታት 40 ኤርትራውያን ናብ ዓዶም ምጥራዝ ትዳሎ ኣላ። ሓይልታት ጸጥታ ሱዳን ናብ ሊብያ ክሰግሩ ዝሓዘቶም 40 ዝኾኑ ኤርትራውያን ናብ ኤርትራ ክትጥርዞም ምድላዋት የካይዱ ኣለዉ ክትብል ሬድዮ ኤሬና ሓቢራ። እቶም ሓይልታት ጸጥታ ኣብ ዝሓለፈ ወርሒ ድምር 105 ሰባት ኣብ መኪና ጽዒኖም ናብ ዶብ ሊብያ ክሰግሩ እኳ እንተሓዝዎም፣ እቶም ካልኦት መሊቖም ነቶም 40 ኣብ ካርቱም ዓረቢ ናብ ዝርከብ ቤት ማእሰርቲ ክወስድዎም እንከለዉ፣ ሓንቲ ነፍሰ ጾርን ዝርከቦም 65 ግና ኣበይ ከም ዝኣተዉ ብንጹር ኣይተፈልጠን። እንተኾነ ሱዳናውያን ሓይልታት ጸጥታ ናይ ሊብያውያን ኣሳገርቲ ደቂ ሰባት ሸይጦም ምዃኑ ይኽእሉ ዝብል ግምታት ከም ዘሎ ምንጭታት ሬድዮ ኤሬና ሓቢራ። ናይ መወዳእታ ዜናና፣ ስዑዲ ዓረብ ሕጋዊ መንበሪ ፍቓድ ንዘይብሎም ወጻእተኛታት ናይ መወዳእታ መጠንቀቕታ ተመሓላልፍ። ሳውዲ ዓረብ ኣብቲ ኣብ ሃገራ ብዘይሕጋዊ መንገዲ ፍቓድ ማለት ኢቃማ ዘይብሎም ወጻእተኛ ክወጹ ናይ መወዳእታ መጠንቀቕታ ኣመሓላሊፉ። እቲ ሃገር ንኣስታት ኣርባዕተ ኣዋርሕ ዝኸፈተቶ ዕድል ወለንታዊ ምምላስ ሕጋዊ መንበሪ ፍቓድ ዘይብሎም ወጻእተኛታት ነናብ ሃገሮም ናብ መጀመርታ ዕለት ናይ ወርሒ እዚ ምብቅዑ ናይ ግፋ፣ ምእሳር፣ ገንዘብ ምቕጻዕ፣ ምጥራዝ ዝኣመሰለ ስጉምቲ ክትወስድ ከም ምዃና ኣብዚ ሒደት መዓልታት ከኣ ክወጽእ ከም ምዃኑ ተፈሊጡ። ሕጋዊ መንበሪ ፍቓድ ዘይብሎም ወጻእተኛ ኣብ ስዑዲ ዓረብ ነፍሲ ወከፍ ነባሪ ስዑዲ ዓረብ ብሞቢል ናብ ጽሑፍ መልእኽትታት ወይ ቴክስት ሜሴጅ ከመሓላልፍ ዝጸንሐ መንግስቲ እታ ሃገር ሚልዮናት ኣብ ዝግመቱ ወጻእተኛታት ኣስታት 600,000 ጥራሕ ነዚ ዕድል እዚ ተጠቒሞም ከም ዝወጹ ይፍለጥ። 32 ሚልዮን ብዝሒ ዘለዋ ሃገር ሳውዲ ዓረብያ እቶም 12 ሚልዮን ወጻእተኛታት ምዃኖም ከኣ ሓቢራ። መብዛሕትኦም ዜጋታት እስያ ዝኾኑ ካብዞም ወጻእተኛታት ሕጋዊ መንበሪ ፍቓድ ወኒኖም ኣብ ናይ ጉልበት ስራሕ ተዋፊሮም እኳ እንተኾኑ፣ ልዕሊ 3 ሚልዮን ዝግመቱ ሕጋዊ መንበሪ ፍቓድ ዘይብሎም ምዃኖም ጸብጻባት ውሽጣዊ ሚኒስተር ናይ ሃገር ስዑዲ የመልክት። መንግስቲ ስዑዲ ዓረብ ወለንታ ምምላስ ሕጋዊ መንበሪ ፍቓድ ዘይብሎም ወጻእተኛታት ደው ካብ ዘበለትሉ ዕለት ኣብ ጎደናታት፣ ትካላት፣ ኣብየ ሸቐጣታት፣ መንበሪ ኣብያት ጽዑቕ ግፋ ንምክያድ ተዳልያ ከም ዘላ ኸኣ እቲ ዜና ይሕብር። ክቡራን ተኸታተልቲ መደብና፣ እምበኣረይ ናይ ሎሚ ዜናና ኣብዚ ዛዚምና። ካብዚ ምቕጻል እቲ ህቡብ ኣልኣሚን ዓብደለጢፍ፣ እስኪ እታ ቀጻሊት በኹሪ ደርፉ እንደገና ክንሰምዕ ንፈትን። ደሓን ኩኒ ኣባሻው፣ ሰላም ቅድሚ ምፍራስኪ። ደሓን ኩኒ ኣባሻው፣ ሰላም ቅድሚ ምፍራስኪ። ኣደ ኩሉ ድኻ፣ ኣላይ ዘኽታም ኔርኪ። ዓባይ ኣባሻውል ሎሚ ክደርፈላ፣ ጨሪሳ ብኹላ ከይፈረሰት ከላ። ዓባይ ኣባሻውል ሎሚ ክደርፈላ፣ ጨሪሳ ብኹላ ከይፈረሰት ከላ። ጽብቕ እያ ግዳኻ በሉኒ። ንስኺ ክትፈርሲ ብዙሕ የሕዝነኒ፣ ንኽትጽብቕ እያ ግዳኻ በሉኒ። በቲ ሓደ ወገን ሓዘን ክኾነኒ፣ በቲ ሓደ ድማ ደስታ ይስምዓኒ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ኣደ ኩሉ ድኻ፣ ኣላይ ዘኽታ ኔርኪ። በሊ ኣባሻውል ብሰላም ፍረሲ፣ ኣብ ስእሊ ርእየዮ ናይ መልክዕኪ ቅርጺ። በሊ ኣባሻውል ብሰላም ፍረሲ፣ ኣብ ስእሊ ርእየዮ ናይ መልክዕኪ ቅርጺ። ንጽባቐ ኣስመራ ካብ ኮንኪ ክትሓርሲ፣ ህዝቢ ደስ ኢልዎ ብዘይ ሓደ ጣዕሲ። ጸብቕለይ ግና ኣንቲ መዕበይተይ፣ ዓባይ ኣባሻውል ኣደ ንእስነተይ። ጸብቕለይ ግና ኣንቲ መዕበይተይ፣ ዓባይ ኣባሻውል ኣደ ንእስነተይ። ካባኺ ወሲደዮ ዝኾን ንብረተይ፣ ሓወልቲ ትኹንኪ እዛ ደርፊ ናተይ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ኣደ ኩሉ ድኻ፣ መዕበይ ዘኽታ ኔርኪ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ደሓን ኩኒ ኣባሻውል፣ ሰላም ቅድሚ ምፍራስኪ። ኣደ ኩሉ ድኻ፣ መዕበይ ዘኽታ ኔርኪ። ክቡራን ተኸታተልቲ መደብና፣ እምበኣረይ ናይ ነብሰ ሄር መምህር ኣልኣሚን ዓብደለጢፍ ታሪኻዊ ኣብ ልቢ ኩሉ ኤርትራዊ ዘይሃስስ ዜማታቱ ገለ ካብኡ እዩ። ኣብ ዝመጽእ እውን ሓንቲ እንደገና ክነጋብዘኩም ኢና። ሕጂ ናይ ትግርኛ ርእሰ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ዝመጸ ድርብ ዕማም ብድርብ ቃልሲ ዝብል ንእዋናዊ ኩነታት ህዝብናን ሃገርናን ዘንጸባርቕ እስኪ ከነስማዓኩም ክንፍትን ኢና። ከም ሰልፊ ዲሞክራሲ ህዝቢ ኤርትራ ዝኣመሰለ ፖለቲካዊ ውዳበ ናብቲ ዘማዕድዎ ሸቶ ንምብጻሕ ክዓሞም ዝግብኦ ዕማማት ተደራረብቲ እዮም። ተደራራብነቶም ብዙሕ መልክዕ ዝግለጽ ክኸውን እንከሎ፣ ናይ ርሑቕን ቀረባን ወይ ግዳማውን ውሽጣውን ኢልካ ምጥቃሶም ይከኣል። ብዘይካዚ ህዝባዊ፣ ፖለቲካዊ፣ ቁጠባዊ፣ ማሕበራዊ ወዘተ መዳያት ብዝብል ምዝርዛሮም እውን ይከኣል እዩ። እዞም ዕማማት በበይኖም ነጻጺልካ ዝዕመሙ ዘይኮኑስ፣ ኣብ ሕድሕዶም ምጽልላውን ምድግጋፍን ምድርራብን ዘለዎም እውን እዮም። ኣብዚ እዋን እዚ ብመንጽር ኤርትራዊ ህሉው ፖለቲካዊ ኩነታት፣ እቲ ቀዳማይ ናይ ሰልፊ ዲሞክራሲ ህዝቢ ኤርትራ ጥራሕ ዘይኮነ፣ ናይ ኩሎም ናይ ለውጢ ሓይልታት ወጻዒ ጉጅለ ህግደፍ ምውጋድ እዩ። እዚ ቀዳምነት ዝወሃቦ ኮይኑ፣ እቲ ስርዓት ምስ ወደቐ ብምንታይ ይትካእ ዝብል ሕቶ እውን ደሓር ምስ ወደቐ ነርክበሉ ኢልካ ጓሲኻዮ ዝሕለፍ ኣይኮነን። እዚ ማለት፣ ኣብቲ ቀዳማይ ዕማም ክትዋሳእ እንከለኻ፣ ነቲ ካልኣይ ዕማም እውን ክትቅበሎ፣ ከተቕልበሉ ናይ ግድን እዩ። ምኽንያቱ፣ እዚ ናይ ኣቓልቦ ግሉጽነት ኣብ ምስላጥ እቲ ቀዳማይ ዕማም ናቱ ጽልዋ ስለ ዘህልዎ። ካብዚ ሓሊፉ፣ ሓደ ሰልፊ ዝዋስኣሉ ናይ ውሽጥን ግዳማውን ዕማማት ኣለዎ። እዞም ዕማማት ከምቲ ብዛዕባ ቀዳማይን ካልኣይን ምዕራፋት ይጸላለዉ ዝበልናዮም፣ ውሽጣውን ግዳማውን ሰልፋዊ ገጻት እውን ተደጋፍነትን ተጸላለውነትን እምበር፣ ነቲ ሓደ ዓሚምካ ክሳብ እትውድእ ነቲ ካልእ ዘይትትንክፎ ማለት እውን ኣይኮነን። እቲ ከም ዕማም ክትግበር እንከሎ ግና፣ ኣብ ዝተወሰነ መድረኽ ንቀዳማይን ካልኣይን ወይ ንውሽጣውን ግዳማውን ዕማማት ኣብ ኩሉ ማዕረ ክሰርዖም ናይ ግድን ኣይኮነን። ኣብ ዝተወሰነ ግዜ ነቲ ሓደ ዝያዳ፣ ነቲ ካልእ ድማ ካብ ዘለካ ናይ ግዜን ንዋትን ሓፈሻዊ ዓቕምን ሓደ ዝያዳ ቀዳምነት ሂብካ ክትሰልዕ ትኽእል። እዚ ኣሰላልዓ እዚ ዓቕሚ ቀዋሚ ዘይኮነ፣ ምስ ግዜን ኩነታትን ክለዋወጥ ዝኽእል እዩ። ሓደ እዋን ኩሉ ዓቕምኻ ናብቲ ሓደ ዕማም ተዛይድ። እዚ ማለት ግና ነቲ ካልእ ዕማም ምሉእ ብምሉእ ትዝንግዖ ማለት ኣይኮነን። ኣብ ሓደ እዋን ዝያዳ ዓቕምኻ ናብ ውሽጣዊ ጉዳይ ተድህብ፣ ግና ድማ ነቲ ግዳማዊ ኩነታት ዝምድናታትን ኮቶ ጠጠው ኣይተብሎን። እዚ ኣድላዪ ዝኾነሉ ኣብቲ ሓደ ዕማም ዝረጋገጽ ኣወንታዊ ውጽኢት ነቲ ካልእ ኣብ ምዕዋት እውን ዝሕግዝ ስለ ዝኸውን እውን እዩ። እዞም ዕማማት ውሽጣዊ ይኹን ግዳማዊ ብቐጻሊ ኣብ መስርሕ ዝሳለጡ እምበር፣ ኣብ ሓደ ቦታን ግዜን ኣኺልዎም ኢልካ እትዓጽዎም ኣይኮኑን። ንኣብነት፣ ኣብ ጉዳይና እቲ ቀዳማይ ዕማም ዝበልናዮ ምውጋድ ስርዓት ህግደፍ ብናይ ግዜ ኮንትራት ወይ ድማ ውሽጣዊ ኩነታት ጥራሕ ተሓጺርካ፣ ክሳብ እዚ ዕለት እዚ ክውዳእ እዩ ኢልካ ዘይትግድቦ ክሳብ ዓወት ዝቕጽል መስርሕ እዩ። በዚ ምኽንያት እዩ ኸኣ ነቲ ካልእ ዕማም ዓጺኻ ኣብዚ ጥራሕ ምጽማድ ዘይከኣል። ከምቲ ኣቐዲሙ ዝተጠቕሰ፣ ኩሉ መዳያዊ ኣቓልቦኻ ዝያዳ ናብቲ ከም ዘድህብ ምግባር ግና ቅኑዕ እዩ። ኣብዚ ውሽጣውን ግዳማውን ዝምልከት እውን ከምኡ እዩ። ኣብቲ ውሽጣዊ ጉዳይ ዝያዳ ጻዕቂ ዘድልዮ ዕማም ክህሉ እንከሎ፣ ናብቲ ተድህብ ግና ነቲ ናብ ደገ ዝጥምት፣ ንኣብነት ምስ ካልኦት ኤርትራዊ ፖለቲካዊ ናይ ተቓውሞ ውድባት ብሓባር ምስራሕ ዝምልከት ሓጢጥካ እትገድፎ ኣይኮነን። ምኽንያቱ ነቲ ከተዕውቶ እትመጣጠሮ ዕላማ በይንኻ ስለ ዘይትውድኦ። ብመንጽር እዚ ናብ ህሉው ኩነታት ሰልፊ ዲሞክራሲ ህዝቢ ኤርትራ ክንመጽእ እንከለና፣ ንውሽጣዊ ኩነታት ኣድህቦ ሂብካ ናይ ምእላይ ዕማም ዝያዳ ሰልፋዊ ኣድህቦ ዝሓትት እዩ። ከምኡ ኸኣ ይግበር ኣሎ። እዚ ግና ነቲ ምስ ካልኦት ፖለቲካዊ ሓይልታት ዘስርሕ ዝምድና ንምፍጣር ዝግበር ቃልሲ ጠቕሊልካ ዓጺኻ ኣይኮነን። ውሽጣዊ ሰልፋዊ ዕማም መስርሕ እምበር ናይ ዝተወሰነ ግዜ ተግባር ኣይኮይኑ፣ ድሕሪ ዝተወሰነ ጉዳይ ተወዲኡ ኢልካ ናብ ካልእ ዝሕለፍ ኣይኮነን። ሓደ ጉዳይ ይፍጠር፣ መልክዕ ይሕዝ፣ ምስ ግዜን ምዕባለን ከኣ ካልእ ዛዕባ ይመጽእ፣ ንሱ እውን ይእለ። እቲ መስርሕ ከኣ ብኸምዚ ይቕጽል ማለት እዩ። ምስ ካልኦት ሓይልታት ዝግበር ብሓባር ናይ ምስራሕ ዝምድና እውን ነብሱ ዝኸኣለ መስርሕ እዩ። ይዕወት፣ ይፈሽል፣ ይወድቕ፣ ይትንስእ፣ እቲ መስርሕ ክሳብ ዓወት ይቕጽል። እቲ ውሽጣዊ ሰልፋዊ ኩነታት ንምዕቃብ ዝግበር ቃልሲ ነቲ ግዳማዊ ዕማም ኣብ ምዕዋት ናቱ ኣበርክቶ ኣለዎ። እቲ ኣብ ግዳማዊ ኩነታት ምስ ተመሳሳሊ ወጽዓ ኣወጊድካ ብዲሞክራስያዊ ኣብ ምትካእ ናይ ሓባር ራእይ ዘለዎ ኣካላት ዝግበር ቃልሲ ከኣ ነቲ ኣብ ውሽጣዊ ጉዳይ ዝግበር ቃልሲ ዝምግብ እምበር ዝጻረር እውን ኣይኮነን። ኣብዚ እዋንዚ ሰልፊ ዲሞክራሲ ህዝቢ ኤርትራ ምስ ውድባት ኤርትራ ብሓባር ናይ ምስራሕ እማመ ኣቕሪቡ ኣሎ። ነዚ እማመ ብዙሓት ውድባት ወገናትን ክንእድዎ እንከለዉ ምላሾም ከስምዑ ትጽቢት ዝተገብረሎም ከኣ ኣለዉ። ካብዚ ሓሊፉ እዚ መጸዋዕታ ቀሪብሉ ተቓውሞ ዘርኣየ የለን። እዚ ኸኣ ንወድዓውነትን ናይቲ እማመ ዘመልክት እዩ። ሰልፊ ዲሞክራሲ ህዝቢ ኤርትራ ነዚ ናይ ሓባር ንቃለስ መልእኽቲ ከቕርብ እንከሎ፣ ነቲ ውሽጣዊ ሰልፋዊ ህይወት ንምህላው ዝግበር ዘሎ ቃልሲ ዘንጊዑ እውን ኣይኮነን። ካብ ክልቲኡ ናበየናይ ዝያዳ ዓቕሙ ይምድብ ካልእ ጉዳይ ኮይኑ፣ ንክልቲኡ እዩ ዝሰርሓሉ። እዚ እማመ ከምቲ ገለ ዘይሰብ ደሓን ዘንበድብድዎ፣ ነቲ ሓደ ኣጉሊሕካ ነቲ ካልእ ንምሕባእ ዝተተሓሓዘ ዘይኮነ፣ ክልቲኦ ኣብ መድረኽ ትዋስኣሎም፣ ነናቶም ባህሪን መስርሕን ዘለዎም መድረኻውያን እዮም። ገለ ገለ ወገናት እቲ ሓደ ጠጠው ኢሉ ኣብቲ ሓደ ጥራሕ ክሰርሕ ኣለዎ ዝብልዎ ከቶ ናይ ደሓን ኣይኮነን። ምናልባት ግና ዝያዳ ዓቕምና ናበየናይ ዕማም የድህብ ከዛርብ ዝኽእል እዩ። የቐንየልና፣ ኦድሊ ሴም። ክቡራን ተኸታተልቲ መደብና እምበኣረይ፣ ነብስሄር ወናም መምህር ኣልኣሚን ዓብደለጢፍ ጥሱ ጥራሕ ዘይኮነ፣ ኩሎም ወናማት ናይ 60ታትን 70ታትን ደረፍቲን ስነ ጥበበኛታትን ዋላ እውን ሕጂ ዝፈረዩ እንተኾይኖም፣ ዘይሃስስ ታሽሞም፣ ብኩነታት ሃገሮምን ህዝቦምን ጥራሕ ዝዛረቡ፣ ንውልቀ ዋኒኖም ዋላ ኣብቲ ናይ ካልእ ናይ ፍቕሪ ናይ ታሽሙ ዘይኮነ፣ ብኩነታት ሃገሮም ነቲ ዝዓበይሉ ዘይሃስስ ውርሻ ናይ ለባማት ኣቦታቶም ዘበሉ ማለት እዩ። ስለዚ እታ ንምሉእ ህዝቢ ትትንክፍ፣ ሕጂ ካብ ታሽሙ ወፂኡ ወዲ ሰብ ኣብ ዓለም እንተወይ ንኸብዱ ጥራሕ ኣይነብርን እያ፣ ግን ኣደ፣ ኣደ ኩሉ ከም ምዃና ነታ ክብርቲ ኣደ ዝደረፈላ ከዓ እዚኣ ጌርና መንግስተ ሰማያት የዋርሶ እናበልና ናይ ትግርኛ መደብና ኣብዚ ንዓጹ። ዝመጽእ ቀዳም ብዝሰፍሐ ኩነታት ፈስቲቫል ናይ ሰልፊ ዲሞክራሲ ህዝቢ ኤርትራን ናይ ኤርትራዊ ዲሞክራሲያዊ ማሕበር ሃገረ ጀርመንን ቃል ኣቦ ወንበልን ኣገደስቲ፣ እቶም ዝበልናዮም ቁም ነገር ሓዘል ዝበልናዮ ከነቐርበልኩም ኢና። ሰናይ ሰንበት ግበረልና። ንኹልኹም ከዓ ሰሰናዩ እናበልና ንፋነወኩም ብቋንቋ ትግርኛ። ድሕሪ ቁሩብ ሰከንድ ኣብ ናይ ዓረብ ክንኣቱ ኢና። يا سلام سلم أيام نقرم، يا سلام سلم ولا تعجب قرم، يا سلام سلم ولا تعجب قرم، يا سلام سلم، يا سلام سلم، يا سلام سلم، يا سلام سلم، يا سلام سلم ستر وأقرم. يا سلام سلم، يا سلام سلم، يا سلام سلم، يا سلام سلم، يا سلام سلم ستر وأقرم، يا سلام سلم أيام نقرم، يا سلام سلم ولا تكر الوادي، يا سلام سلم للباب مزبادي، يا سلام سلم ولا تقطع، يا سلام سلم سلام كرايتا، يا سلام سلم، يا سلام سلم، يا سلام سلم ستر وأقرم. المستمعين الكرام، أسعد الله أوقاتكم بكل خير. أنتم مع إذاعة صوت الحرية التي تبث برامجها بكلا اللغتين العربية والتقرنية من السويد. إذاعة صوت الحرية على FM 88 للمستمعين داخل السويد، أو على موقع الإذاعة للبث المباشر radio88.nu. جدول برامجنا المعد لهذا اليوم هو كالآتي: نبث مباشرة كل سبت من الساعة 1 حتى الساعة 2:15 ظهرا بالتقرنيا والعربي. إذاعة صوت الحرية من أجل توعية شعبنا والحفاظ على القيم الإريترية وزرع البسمة والحلول الاجتماعية والتحديات الثقافية التي يمر بها شعبنا في السويد والمهجر عامة. أما الآن أترككم مع برامجنا المعد لهذا اليوم. أولا الأخبار لهذا الأسبوع، من ثم أغاني إريترية هادفة، مقال الأسبوع وهو للفنان المبدع الأمين عبد اللطيف، رحلة عمرة مديدة مليئة بالعطاء بقلم زين العابدين شوكاي. متابعة طيبة مستمعينا الكرام، والآن إلى الأخبار بعد هذا الفاصل. مهرجان إريتري 2017 أجريت بنجاح ملحوظ في فرانكفورت هذا الأسبوع لمدة 3 أيام. دعا جميع أعضاء المنطقة الأوروبية من الحزب الديمقراطي الإريتري EPDP، شاركت المنظمات والجمهور على العام في يوم 4 و5 أغسطس في أيام مهرجان إريتريا في فرانكفورت، في حين أقيمت الجمعية بعد يوم واحد فقط برئاسة رئيس البرلمان منقستآب أسمروم. ومن بين العناوين الملهمة التي سمعها يوم السبت تلك التي قدمها اثنان من النشطاء الإريتريين المؤيدين للديمقراطية، السيدة سلوى نور أم ريتال التي أتت من الخليج العربي، والسفير عندبرهان ولدجرجيس الذي قام برحلة من برشلونة إسبانيا حتى لا يفوت مهرجان إريتريا في ألمانيا منه. في الحدث الأول وعقب بيان افتتاحي يوم الجمعة 4 من أغسطس، قدم السيد تسفاماريام جبرآب رئيس الرابطة الديمقراطية الإريترية التي استضافت المهرجان نداء إلى الضيوف المدعوين بشأن تفاصيل برنامج عطلة نهاية الأسبوع الذي تضمن ثلاثة مناسبات عقدت في يوم واحد من المهرجان. أولها دعوة لزيارة عرض جانبي للحرف اليدوية الإريترية، القطع الأثرية والأجهزة المنزلية محاطة بشعارات تعبر عن تصميم المرأة الإريترية على الكفاح من أجل تحرير الذات من القمع المزدوج. وكان الحدث الثاني لليوم الثاني ورشة عمل التوعية حول الديمقراطية وسيادة القانون بقيادة اثنين من كبار كوادر برنامج تنمية القطاع الخاص، درار مانتاي من هولندا، غويتوم مبرهتو من المملكة المتحدة. واستندت عروضهم إلى دورة مكثفة حضروها في وقت سابق من هذا العام في برنامج نظمته مؤسسة رأفت في النرويج من أجل تعزيز الديمقراطية وحقوق الإنسان. وقد أعدت حلقة العمل التي شاركت فيها خمس مجموعات من الجمهور مع تفسيرات موجزة ورسوم إيضاحية أعدت في تقرنيا. كان الحدث الثالث يوم الجمعة الموسيقى فولكروك قصير ولكن حية والرقص بقيادة المطربين الشباب. أحداث اليوم الثاني، وكان يوم السبت هو الحدث الرئيسي للمهرجان الذي تضمن الخطاب الرئيسي لرئيس EPDP ورسائل تضامن للمنظمات الشقيقة. وكان من بين المتحدثين السيد عبد العزيز أنور من حزب النهضة الإريتري، والسيد إدريس حمد من جبهة التحرير الإريترية، السيد منقستآب أفورقي من الإريتريين، الحزب الديمقراطي EDP، السيد سمري بياني من جبهة الوحدة الديمقراطية الإريترية ساقم، السيد جبرآب مسقنا من الجبهة الديمقراطية الثورية الإريترية، والسيد كحساي برهاني من حركة الوحدة الشعبية الإريترية من أجل العدالة، والسيد جبرهيوت كفلي من الوحدة الإريترية من أجل التغيير الديمقراطي، والسيدة ألقانش إسحاق من مكتب EPDP لشؤون المرأة. استمرت أحداث السبت من الرقصات الفولكلورية والموسيقى حتى صباح يوم الأحد. المهرجان الثالث. الحدث الرئيسي يوم الأحد كان اجتماعا للأعضاء فقط بقيادة رئيس الحزب منقستاب أسمروم في المهرجان، كما اغتنم أعضاء الحزب القادمون من عدة مدن أوروبية في المملكة المتحدة وهولندا والنرويج والسويد وألمانيا وسويسرا وإيطاليا والولايات المتحدة وكندا هذه المناسبة لعشاء مشترك ودردشة جانبية وتبادل العناوين. السويد، أرقام سياسي وصف الصوماليين بالورم السرطاني على الاستقالة. اضطر سياسي في حزب البيئة وقيادي في بلدية يورفيلا إلى تقديم استقالته بعد أن قام بوصف الصوماليين بالورم السرطاني في تعليق كتبه ضمن مجموعة مغلقة على الفيسبوك. وكان التعليق قد كتب في أوائل شهر يوليو الماضي. مبرر السياسي كتابته مثل هذا التعليق المهين بأنه كان مخمورا، بحسب ما نقلته عن صحيفة ستوكهولم دايركت. وأرغم السياسي على ترك مهامه وفتح حزب البيئة تحقيقا في القضية لمعرفة فيما إذا كان يجب طرده من الحزب، وفقا لما تناقلته العديد من وسائل الإعلام. دعوة لاجتماع أوروبي لمناقشة البيض الملوث. دعا المفوض الأوروبي المسؤول عن سلامة الغذاء فيتينيس أندريوكايتس إلى اجتماع لمناقشة تلوث البيض بدلا من تبادل الاتهامات، بينما ارتفع عدد الدول الأوروبية المستوردة للبيض الملوث بمبيد الحشرات، تزامنا مع توقيف شخصين في هولندا وعمليات دهم في بلجيكا. وقال أندريوكايتس لرويترز يوم الجمعة إن تبادل اللوم والإحراج لن يؤدي إلى شيء، وأريد أن أوقف هذا، داعيا إلى عقد اجتماع وزاري قبل نهاية سبتمبر القادم يحضره عدد من ممثلي وكالات سلامة الغذاء المحلية. وأضاف: نحتاج إلى العمل معا لاستخلاص الدروس التي ينبغي تعلمها والمضي قدما عوضا عن تبديد طاقتنا في تبادل الاتهامات. حريق بمحطة قطارات بلندن يتسبب بحالات اختناق. أعلنت إدارة الإطفاء البريطانية تعرض أربع أشخاص لحالات اختناق إثر حريق نشب صباح يوم الجمعة في محطة قطارات أكسفورد سيركس غربي العاصمة لندن. وأوضح مسؤول في إدارة إطفاء العاصمة أن الحريق وقع خلال ساعات الذروة الصباحية، ونتج عنه إخلاء واحدة من أكثر المحطات ازدحاما. ونقل مصابين اثنين إلى المستشفى من أصل أربعة تعرضوا لحالات اختناق، بحسب بيان لإدارة الإطفاء نشر على موقعها الإلكتروني. أعيد فتح المحطة وانتظمت حركة القطارات على خط باكيرلو بعد ساعات من إخلائها، لكن الشرطة لم تعلن بعد أسباب الحريق. 94 قتيلا و120 جريحا بتصادم قطارين في مصر. قالت وزارة الصحة المصرية إن 49 شخصا قتلوا وأصيبوا 123 آخرون جراء تصادم قطاري ركاب أمس الجمعة قرب مدينة الإسكندرية الساحلية بشمال البلاد. وأظهرت لقطات وصور بثها التلفزيون الرسمي عشرات الأشخاص يتجمعون حول عربات القطارين المحطمة وجثث مغطاة على الأرض. وأوضحت هيئة السكك الحديد أن الحادث وقع بعد ظهر الجمعة عندما اصطدم قطار بمؤخرة آخر بالقرب من محطة خورشيد على خط القاهرة الإسكندرية. وبينت وزارة الصحة أن 75 عربة إسعاف شاركت في نقل المصابين إلى مستشفيات عامة وأخرى تابعة للشرطة والجيش في الإسكندرية. ورجحت مصادر أمنية أن يكون الحادث قد نجم عن خطأ في تحويل مسارات القطار. ونقل التلفزيون الرسمي عن مصادر بيئية السكك الحديدة قولها إن الحادث نجم عن عطل فني وقع بأحد القطارين أدى إلى توقفه واصطدام القطار الثاني به من الخلف. رحيل السياسية السودانية فاطمة أحمد إبراهيم. توفي صباح اليوم في لندن البرلمانية والسياسية السودانية فاطمة أحمد إبراهيم عن عمر يناهز ال85 بعد صراع مع المرض، حيث نعاها الحزب الشيوعي السوداني الذي كانت من قيادته. تعد فاطمة إبراهيم أول سيدة سودانية تنتخب كعضو في البرلمان، وذلك عام 1965، إلا أن نشاطها السياسي كان قد بدأ أثناء دراستها الثانوية، عندما قادت أول إضراب عرفته مدارس البنات في السودان، كما ساهمت في تأسيس الاتحاد النسائي السوداني وهيئة نساء السودان. اشتركت في العديد من المؤتمرات الإقليمية والعالمية، وقادت عددا منها، واختيرت رئيسة الاتحاد النسائي الديمقراطي العالمي عام 1991 كأول امرأة عربية أفريقية في هذا المنصب. الاعتداء على 100 لاجئ بالضرب في السويد. حوالي 100 لاجئ دون صحبة ذويهم تعرضوا إلى اعتداء من قبل مجموعة خلال جلسة الإضراب التي يقوم بها اللاجئين اليافعين بالقرب من البرلمان. إذاعة السويد الرسمية إيكوت تلقت اتصالا حول تعرض المتظاهرين في ساحة مينيت توريت إلى الاعتداء من قبل مجموعة قامت برمي أجسام مختلفة على المحتجين. قالت المتحدثة الإعلامية لدى شرطة ستوكهولم أوسا فالنتين، أضافت بأن الشرطة كانت بالقرب من مكان الحادث وتدخلت على الفور، بأن ثلاثة أشخاص أصيبوا بجراح طفيفة وتم معالجتهم في سيارات الإسعاف التي استدعيت إلى مكان الحادث. فاطمة إحدى المشاركات في جلسة الإضراب احتجاجا على قرار مصلحة الهجرة بترحيل اليافعين إلى أفغانستان. قالت بأن مجموعة ممن تنعتهم بالنازيين أتت إلى المكان، بأن أفراد المجموعة كانوا يصرخون بصوت عالي وقاموا برمي شيء يشبه قنبلة دخانية. حتى الآن لم يتم القبض على أي شخص متهم بالاعتداء، لكن من جهة أخرى استطاعت الشرطة تحديد هوية 15 شخصا قد يكونوا من ضمن المعتدين. السفارة الأمريكية بإثيوبيا تحذر مواطنيها من اشتباكات نارية بين بابل وهرار. حذرت السفارة الأمريكية في إثيوبيا المواطنون الأمريكيين من السفر في الطريق الرئيسي من أديس أبابا إلى جيجيغا. وأشارت السفارة بحسب ما ذكر موقع إيزيجا الإثيوبي إلى أن الطريق بين مدينتي بابل وهرار قد يتم حظر السير عليه بفعل القتال العنيف، بما في ذلك إطلاق النار. ووصلت قوات الأمن الإثيوبية إلى المنطقة وقطعت المرور على الطريق. وأوصفت السفارة المواطنين الأمريكيين بتجنب السفر على هذا الطريق في الوقت الحالي. العاصمة أسمرة تودع الأمين عبد اللطيف. شيعت العاصمة أسمرة يوم الأربعاء عميد القناة الإريتري الأستاذ الأمين عبد اللطيف الذي رحل إثر علة لم تمهله طويلا، وذلك يوم الاثنين 7 من أغسطس الجاري في مستشفى سمبل عن عمر ناهز 70 عاما. وقد كتب العشرات من الكتاب والساسة الإريتريين معبرين عن حزنهم العميق تجاه هذا الفقد الجلل. فقد كتب الدكتور حسن سلمان بأن الفنان القدير الأمين عبد اللطيف هو صاحب الفن الراقي والكلمة الحرة، غنى للثورة والثوار، وجسدت كلمات الوطن من أبهى صورة. بينما كتب الصحفي والكاتب فتحي عثمان من مغتربه في باريس: ونحن أيضا نتسربل بثوب الحزن العميم، كلمات خالدة في الوجدان. رحل الرجل ويسافر صوته فينا على مدى الزمان. رحم الله الفنان القدير الأمين عبد اللطيف، وألهمهم أهله ومحبيه الصبر وحسن العزاء. غرق 55 مهاجرا قبالة سواحل شبوة في ثاني حادث أثناء يومين. حكت في غضون قليل منظمة الهجرة الدولية يوم الجمعة إن مهربين أجبروا نحو 180 مهاجرا إثيوبيا وصوماليا على القفز من البحر قبالة ساحل صنعاء في وقت مبكر من صباح يوم الخميس، وإن 55 منهم اعتبروا في عداد الموتى. وذكرت المنظمة التابعة للأمم المتحدة أن تلك هي ثاني واقعة من نوعها في يومين قبالة محافظة شبوة في جنوب صنعاء، حيث أغرق مهرب عمدا 50 مهاجرا أفريقيا دون ال20 من العمر يوم الأربعاء، بعدما أجبر 120 راكبا على القفز من زورقه. وعبرت المنظمة عن خشيتها من أن تكون تلك الحوادث بداية لنهج جديد في تهريب البشر قد يفضي إلى انصباب مزيد من القتلى. وذكرت المنظمة أن الأمواج جرفت 29 جثة إلى الشاطئ بعد واقعة يوم الأربعاء، بينما وصل 27 آخرين إلى البر سالمين. وكما أكدت وأرسلت مرفق تقرير السجناء الإريتريين في محافظة الحديدة اليمن رئيسة لجنة اللاجئين الإريتريين في اليمن الأستاذة سناء محمد نور عبد الله عن أن يوجدون إريتريون 104 سجناء في الحديدة، وحتى الآن لم يتم أو لن يفصحوا عنهم أو يكون لهم أي فرصة في التعبير أو في الخروج من هذا السجن. ونتمنى من كل النشطاء أن يتفاعلوا مع هذا الأمر إن شاء الله. ቤት ገበይኩም ሰላም ወላግየ ማለትኩም። ወውላድ ዓደ ሓስቡኩም ቤትማ መንገብ ቤት ገበይኩም ሰላም ወላግየ ማለትኩም። ሰላም ቦላ ግልየ ሰላም ቦላ ንሓሶ በግልየ ወትከቶላ እንድሰማዕኩም መሱላ ታዕያና ቦለው ለብዞላ ተዋዓድ ወከደን ተሓለላ ስራየታ ተዋላ ውላድ ዓደ ሓስቡኩም ሬኩማ መንገበት ግበይኩም ሰላም ቦላ ግልየ ማለትኩም። ወውላድ ከረን ኣስመራ ሬኩማ መንገበት ማይዘራ ሰላም ቦላ ግልየ ማለትኩም። ሰላም ቦላ ግልየ ፋጥማ ዛህራ ወቦላ የልአሚን ተዓዘራ ሕማም የው ቀባየ ይጣመራ ሊብየል ሸጠብ ሰፈላ ሐራ ሸት ሸጠና በዓዘራ እሊ ትፍቲ ክፋት ውላድ ዓጀ ሓስቡኩም ሬኩማ መንገበት ገበይኩም ሰላም ቦላ ግልየ ማለትኩም። ውላድ ሓማሴን ኣስመራ ሬኩማ መንገበት ማይዘራ ሰላም ቦላ ግልየ ፋጥማ ዛህራ። ውላድ ዓደ ሓስቡኩም ሬኩማ መንገበት ገበይኩም ሰላም ቦላ ግልየ ማለትኩም። ውላድ ሰራየ መንደፈራ ሬኩማ መንገበት ማይዘራ ሰላም ቦላ ግልየ ፋጥማ ዛህራ። ሓጼኩም መንገብዕ ሓበሬታ በዓል ሻም የቀይሐ ተትግርምታ ፋኑስ ሓየቲ በለቡ ጀታ ኣናጊርኩ ብባታ እንዴታታ እምበል ክሕለት ክሑል ሓወጅበታ ጽጌታ ረይ ወፈታ ውላድ ሰማር በባሕራ ሬኩማ መንገበት ማይዘራ ሰላም ቦላ ግልየ ፋጥማ ዛህራ። ውላድ በርጋ ወኣስመራ ሬኩማ መንገበት ማይዘራ ሰላም ቦላ ግልየ ፋጥማ ዛህራ። ሸሊጋ ብልጽጌዳ ያ ሰብራ ኣክብሩማ ተክልዲ ናሓራ ከቦታ ያ ቀጢቆት ዓተራ መሓዋታ ሙሉ ለባብ ሰብራ እናተወውላድ ፋጥማ ዛህራ ሓቤ ሃቦኩም ውላዳ ከሌ ኣምባሰዊራ ሬኩማ መንገበት ማይዘራ ሰላም ቦላ ግልየ ፋጥማ ዛህራ። ውላድ ሳሕል ወኣስመራ ሬኩማ መንገበት ማይዘራ ሰላም ቦላ ግልየ ፋጥማ ዛህራ። ሰላም ቦላ ግልየ ግልየ ሁራ ወሰላም ቦላ ግልየ ፋጥማ ዛህራ። ውላድ ደንከል እንቱም ወኣስመራ ወሰላም ቦላ ግልየ ግልየ ሁራ። ሰላም ቦላ ግልየ ፋጥማ ዛህራ። ሰላም በሉ ጊሌ ፋጥማ ዛህራ ልብል ሰላምቱ ልጥዓም ወሰላምቱ ልብጻሕ እግል ኩሎም إن شاء الله له الرحمة والمغفرة. والآن لمقال الفنان المبدع الأمين عبد اللطيف، رحلة عمر مديدة مليئة بالعطاء، بقلم زين العابدين شوكاي من السويد. عند الحديث عن شخصية بقامة الأمين عبد اللطيف يتوجس الإنسان خيفة من أن يخوض في بحر من العطاء لا يدرك عمقه، ولا ترسو سفينته على شاطئ أن يمنحك الإحساس أنك أعطيته حقه أو قلت فأوفيت. لكن من باب التصدي للمسؤولية الأخلاقية سيبدأ قلمي يسيطر عنه ولو قليل، عل ذلك يساعد على تسليط الضوء بصورة تسهم في جلاء جزء من صورته البهية والكبيرة الناصعة. من منا من لا يحمل ذكرى برائحة العود والعنبر والياسمين تفوح من عمق الذاكرة لتصبح شيئا حاضرا تسكر من عبقه الروح وترشف من رحيقه الحواس؟ من منا لا يذكر أغاني الأمين الشجية الطروب التي تحمل الموسيقى المرحة والمفردة المفعمة بالمعاني والأحاسيس والأمل في المستقبل؟ كان الفنان الأمين عليه شبيب الرحمة من الغفور الرحيم، سليل بيوت علم ودين وحكمة من جهة الوالدين، ولم يكن في ذلك الزمن لسليل تلك الأسر العريقة أن يكون فنانا، لكنه في تحدي العادات والتقاليد والمفاهيم المحدودة زمانا ومكانا شكل ظاهرة فنية إريترية جميلة نعتز بها جميعا كإريتريين، دون أن يجرح أو يؤذي مشاعر أهله. تمتد جذور الأسر التي ينتمي إليها هذا الصرح الشامخ في سواحل بلاده من الساحل إلى سمهر الخير، أهلها يطربون بالمفردة قبل اللحن. أتساءل فأقول: كم هي الجينات مؤثرة دون أن ندري نحن في تشكيل شخصياتنا وهوياتنا، لكن تاركين ذلك لعلم الغيب المخفي على الناس. دعونا نتحدث عن عالم الشهادة الذي كان الفنان الكبير الأمين عبد اللطيف يجسده ويتحرك فيه ويناور بمهارة فائقة، لكن هذه المناورة لم تمنعه من التعرض لقمع السلطات الاستعمارية مرات عديدة التي أودعته السجن لكونه قال كلمة فهم منها بعث الأمل والروح المعنوية، ولم ترقى إلى مستوى التحريض والتمرد. من هنا نستطيع أن نفهم كم هم الطغاة ضعفاء مهما تظاهروا بالتجبر، وكم ترعبهم كلمة تخرج من فم فنان علنا وعلى المسرح وفي المدن الآمنة، وكانوا هم يدركون خطورتها لأنها ستتحول إلى رصاصة تخترق أجسادهم تزهق أرواحهم في ميادين القتال، لذا كانوا لا يألون جهدا في إسكات تلك الأصوات. وكان أهل الفن في بلادي مدركين لهذا الدور، وحاولوا أن يسهموا بما استطاعوا في معركة تحرير الأرض والإنسان، وتعرضوا في سبيل ذلك لمختلف صنوف التنكيل. الفنان المبدع والقدير الأمين عبد اللطيف كانت حياته محفوفة بكل هذه المعاني والدلالات وأكثر، وأنه عاش عقودا من العطاء والإبداع دون تخاذل، ودون أن تتأثر ملكته الإبداعية بشكل سلبي نتيجة تحول الظروف والأحوال، لتتخطى حاسته الإبداعية ظرف الزمان والمكان، وخضعتها لضرورات الإبداع التي يحتمها عليه دوره الطليعي كفنان ملتزم وصاحب رسالة، أخضع المفردة التي يتغنى بها لمعايير وقيم تنسجم مع معتقدات شعبه وذوقه الرفيع الذي يقدر العفو والالتزام وينبذ المجون والابتذال. الأمين رفع الغناء بلغة التيغرايت إلى درجات أسمى مما كان عليه الحال قبله، ليشكل بذلك محطة هامة دخلت خلالها المفردة في الشعر الغنائي بالتيغرايت، والتنوع الموسيقى فيما يمكن اعتباره نقلة نوعية. أغنية سفلال على سبيل المثال تأخذك في رحلة موسيقية مرفقة بكلمات راقية بصورة مدهشة. التنوع الموسيقي عند الأمين هو ما يشكل جوهرة النقلة النوعية التي حققتها أغنية التيغرايت على يد هذا العملاق المبدع والمجدد، وارتباطه بقضايا شعبه ووطنه هو الذي أعطاه كل هذا الزخم وهذا الحضور وهذه القوة التي تتمتع بها أغنياته. ود أمير أحد عمالقة أغنية تيغرايت التاريخيين، كان محطة هامة سجلها التاريخ وحفظتها عقول وقلوب الأجيال، وإن كان التسجيل في الثقافات الشفافية مثل ثقافتنا نحن ضعيفة. الحديث المفصل عما يشكله الأمين عبد اللطيف من نقلة نوعية بعد مرحلة ود أمير وغيره من عمالقة الفن بلغة التجرايت أتركه لأصحاب الاختصاص، لكن لا يفوتني في هذه السانحة أن ألفت النظر إلى أن الأمين حقق قفزة نوعية لأغنية التجرايت باعتراف الجميع، بل تجاوز الأمين حدود مجموعته القومية الناطقة بالتجرايت ليقدم لنا أغاني جميلة بلغة التجرينيا كانت كلماتها لعمالقة الشعر الغنائي بالتجرينيا مثل መምህር እስሪስ ተሰማ ونጉሴ ሃይለ መንሰዓይ፣ ليصبح بذلك سفير الفن الإريتري في أي مكان يتواجد فيه، إجلالا وإكبارا للفنان القدير الأمين عبد اللطيف، مرفق بدعوتنا الصادقة له بالرحمة والمغفرة. እንተ እዚ ኣልኣሚን ዓብደለጢፍ እታ ዜምኡ ሓዊ ሓዊ ኣመስለኒ እንታይ ይብል ክርባሽ ትስለዋለ ኣነ ይፈልጣን እየ ግን ከም ዝመስለኒ ከም ሓለንጊ ልዊዊ ክትብል ዘሎሞ ልዊዊ ይበል። كما كنت ذكرت قبل قليل تقرير عن سجناء المركزي في محافظة الحديدة اليمن، سوف نقرأه لكم في الأسبوع القادم تفصيلا عن ما يحصل هناك. في الختام، إذا كان لديكم رأي أو مشاركة يمكنكم طرحها عبر التواصل معنا أو تحت الهواء عبر تلفوناتنا. في أوقات البث يمكنكم المشاركة عبر البرنامج عبر تلفون 03 12 61090 من داخل السويد، أما من الخارج فمفتاح السويد هو 0046. كما يمكنكم أيضا مستمعينا الكرام الاستماع للبرامج السابقة عبر ሓርነት.org أو عبر قناة الإذاعة في اليوتيوب ድምፂ ሓርነት. ولا تنسوا الاشتراك لكي يأتيك المزيد في نهاية كل أسبوع. أما الآن مستمعينا الكرام، قد وصلنا إلى ختام برامجنا بالعربي والتقرينيا الذي أعد لهذا اليوم. دمتم بخير، والسلام عليكم ورحمة الله وبركاته.